كبرات سمعتي راديو رنا خمي تغنيو زحلف حموس اب زغربنا يو زينا وصبصب اتو جورجو قبرسلاسي حدي إرتراوي كاب أمريكا تتقريزو ناب إرترا خمز خده حبريتا هيبنا نيرمو لو مخا مقصلتون مسؤوس تأساسرو قدريات نابز ملكت داقم مس أتو جورجو قبرسلاسي ترخيبنا لنا كتكاتاتلنا بخبر عدمكم أتو جورجو ألخدو يغني اللي كبرت هابكا سلام محارقو وألخو داقم ترخيبنا لنا قرب سفح زبالة حبريتا ختبنا مجمريا بتي فولو اب كنجمر اب كمي بصيحو نايتي ود خناتات دحريو انتاي زمع بلا نغر الله نايتي خاب امريكان إرترا تترزي إرتراوي كناتات حلوات دفلتكم ما نغر الله دي هو قرب مكتتال الله جن آتيو خمزلو طرح محجي كن قدفمو آتيو لو كمزاتو أرقاقيتنا فريتنا لنا مكتالون الله يو كابو حالفو جن دحان قرب نجيزي خنقر فينا تخناتات أبي خيرالو ويكمي الله أفتنا يناوتو زملكات مالتيو تبدحري زو الله خناتات اب أمريكا جن تقرا زارور نخدينا حري بلنا ونسقر مسؤول مزناي زود متراز تأساسر ناي كالوت هيوت إرتراويان ناي كالوت بزحات إرتراويان هيوت وناب حدقا ودي قلو سلازبهال بزعبو اسكبل مبرهابنا حدا حونا كيدو زلو آتيو خمزلون اب أسمرا خمزلون بسحنا لنا زي ترقاقت جن منالبات نحنا زي نفلطوم سبات إرتراويان منالبات زناي نيتورك نولا بزح جيزي زارو زنوركو أبكم آتيوم زي فلتنا يم سبات زي آتو مالتيو منالبات كم زخدو قلت ترتاريتات هالو جن دحر جزي verify قرنا ويكاتي استرقاقت حبريتا متمتع كن قطولينا جن قلي نحنا زي نفلطوم سباتون كابزي دروس مرا خمز آتوون رومر صارلو قال حبريتا متين الله مالتيو بدحري هو زوم حجي بدحري زلو بزحات قدامي أددا خوينم زلو اتوما اسربيتات زلو لك كم تحونا اب اسربيتاتنا عسرت كلت عسرت استورحي ندق خي وصه لك عبا امريكا مساتو بوردر مساتو تاثيرو حساب زوت كاب حجر اب اسربيت بله كم بزحات سبات اب بزحات اسربيتات سلو زلو زم حواتنا زياتهم كاني أريدا نايم سقوا كوينهم نقوليهم قدرة نايم معلتي وساني تجرلهم سلزلوا وعلى حدر زي بحاله قلتوف أويات تجبروا بتتدقق قام خنا أويات نحنا حجون جزير زي اللامو نسلهم دوكن بلولو زلنا استفعل عليه ملك دوكن بيل زكاة على نحن فتنوا له زلوا كنا تاتيو سلزي توما إسربيت زلوا قدامي أريدا خوينهم زلوا أب إسربيتات زلوا قدام زتنزجة أبيل زي جوبرو ناي جل جيجا حبريتات نقابلنت نعدنا أي مصنعين مزبلونا يشدي صورحي مفرامن نايكلو نزنا بركوناتاتكم تازفوت أرو نيري. انتايا سكزي أبرهايا ذات بلاد الله مفرام. هو انتايو ناي تجمع بعد خان حرالكا نعد خا كتملس هاي تقلني خان حداته بحيلو من أربعة تقدم زنا برديتات ناي سبات بخال عينت ملك سلزريوه أبشدي صورحي ورقت اب امريكا حدا حق له ديناي دحرت باهلكا ورقت كان حدا دي تقبيلو مو اب اسربيت يطمحوها اب شديش تورحنا عدخا خمسخان تخيلهم بيمصخا اب شديش تورحي 280 معالتي مالتي دحر اخمل صخا زي كيلهم بتحقناي ايس نو كاناي ديبارتمنت اوف هوملاند سيكيورتي كتوطي اذا لك وي بوحس وي بخالق نجيزيو اب بستفعل لي عينت غداي كان تخاتتك خطوتي نيركا حجي نسون تطحيسو سلازخونه اتناتو متحاف اتم قلعت بخالق زردوت نبرو انه لو حجي اب كم عينت ادداتي مالتي حجيتا ملأختنا حلفا زلنا انتايا دحر دا ديناي تباهلكا انت خونه غداي كاب قمت اتيخا ابيل كغبر يرو ابيل مغبار مثلكاي ابيل مغبار يغباي مالتكاي هو تا ابيل يغباي مالتي تانا يغباي انا يبعلا حق لاتا لو من دحر غداي كا تنصيبو يلو مخاب فرد بيت ابت اسر بيت كلها 30 معلت لكا داغماي قمت غيركاس يغباي كتبل نتي غداي كا مالتي حجي نزون اي تغبرن حجي زي مغبري اوم منالبات ناي استفالالي ملك استفالالي مخنياتات كون خيري حدا ناي غنزب صقم كمزلو تريخا كالاي ناي تدفع قرطت كلهم تريخا سالساي منالبات شديش تورح تاثير تاني حس اب شديش تورح خوصوني ام زبل امنتات ونيريخو نايغليوم ازون جيجاردي كناتو اب عدخا تمليسكا سبات كجست موسي ارتراوان انتهى قاطيمو ابي يالو هلاو ام زبل نخلو اكلنا دميرنا كم فتحويان كنا نغرات كنريان كلنا ناب كالا ادداز شمم سلازخونه نعون مستوى على زدليه زي تحفشاوي تزارو زلخ مالتيو حجي نتوم اسربيتا زلو خمزه عن كغاطموم انكلو حجي ببزحات امايت زخوني ارتراويان بجي بي اس زنقاساوسو اب ايدوم كمزي كنترول زلوهم كابتل خباب نحد اولتيوم ملكتات زغبر بزي غيرم زنقاساوس بزحات سبات يمزلو اورح ورحي نابتي بيت صحفتات اب كبابي انزلو ناي ايس ناي إميغريشن ناي أمريكا نداخدو
ورقة زفرموه لاو إمزرقا قطو سبات إذا نبعلو إيموشنالي بسنا أمراون أب حنقول كات ساقط زقبر أبزخت كسرح نوع مسرائي كمان نوع ريوم كمان فريحهم سي أسرح الزيه بخاسبات زحت كالاتن زحت ناي نقدي وننتن كم زلوا بأمريكا خنفلت لنا حجي خنا برها انتهت بلند لها أتو جرجو ما أنتي مقود صار كتعمما تحت سقطها من قص أصلا نخقات صاروم أب إيدو ما يب أجرم جلز السر مسارحي يقبر لهم على تبلن لها مو زوم كم مسارح السر لهم كسر حفق لهم دي ولا بتسألي من خسر حنت دليم مالت كاي كسر حو يفك لهم وطن سوالو ناجل معلتات وكأنا يوارح له أبوشتي وطن سوالو نجيزي وطن سلزلو بوحش كون خلو كسب ورقتهم مطعم دي ولا جل عند كسب ذركب قوت يخليهم حجي نايسرح فقاد ورقتكم ملؤو يفقد لهم نايسرح ورقتون يوهبهم انت خونا جن بزحت كامباني ويكات كالات ولو وننتي دكاونتي يكونوا خالقات اتبقى خازو الله حاجو زل دمتن كالن زقبر نصم هلاو فليتون كمان بزحت إرتراويان من أسيات كابسرح زحرة مسابات الله بعيني زقات من سر زرخونه زري أخوة سر زرخونه لودي زخم ولا حجز تجمر نجاريزي نجبنياتات كوب معينة مسارحي أبقارم كم زسر لهم أبي كيدم نخق أصروم فلت يعني خمسة عينة حتت عقبة مو زتنسقوا حتت عقبة خم عينة مسارحي أبقارم كسر لهم لما جمر يجزيدي ولا زنبر السرار حيو نيرو أنا كابزريو أبزي وش إكلت عمت ريال له بفلا أبز حلف عمت شديش ورحنا بيلو ريال جن كسب كنز عينة قطري زايدة أيري أخو نيره وحد يزر نيره وحدات أب جلا فوليات بوتاتات رئي حججن تقطر زايدو بزحو خمي خاطري سلازي اتحقي ويكات أجباب توم ناي آيس توم إميغريشن ناي أمريكا تقوم لزلو أجباب أتري رومو تريرو سلازخانة بوزحات من أشياء إرتراوان بخوم وتيم تنقذ فترة الله بعد يخاتنا يسرح محرم سبات نعوري ما سبولو طرح رعدز فترة الله سبات الله بفلا وننت تكالات وننت دوكاونتي وننت ناي غاز ستيشن يكون ولا حال ماله نعو مسرعي تسمول سبات الله تون سبات كان بحراس تعيلكم الله بنحنا عين التخولتات ويكاتنا هنا ناي قانقوا حسرات كل يخلي ناي تمكرو سرح الله حجي كل جزينا أبوتا سلو خدونا تناي سرح كرخبو أو ساعات وقت زولا بدهوتات نبعلو زقات لونكا منالبات بنيشتو ويكا بزنا أسي نريئو نخون بر نعااتهم عبي شاقولوت عبي ناي سنا عمر أوي تنكتن عقل سباتن الفترة الله مخانقن ترقا قامي يسمعو ويزريو حرينا بتم أسرات كنملس أتم كان قديات كوينم دلو تما بيت مأسرتات جنازة وصو عدلهم الميتو زلو إرتراوانيم نا أمريكا بزي حقاو من قدي خاطو زفوتونيم كعاد بزح مسلني نا أمريكا بزح مؤتويتات يزلو بحد ستيت يكون باستفالة لستيتيو تقطري بلك فلديو أبي وتاتات يمدلو اسك قل حبريتا تليكا تجرجو ألو تم بقتتا إذن مسقوا أريدا وريدوام زلو دويلهم كأخن زقاتي منا نعلتات كي ترفز نغورني أب أريزونا ألو أب ميسيسيبي ألو أب بعد ساندياغو كاليفورنيا ونالو أب بعد تكساس ألو كومونا حنتي كالونا الله بزيادة لحمشة سواز اللو وابوتا مالتي حجزي آتهم درو ورقتهم قطرهم في اللي زما أبتبي عبياتا مأسرتات دلو بزن ستيتات زياتن بقطرهم كسب إسرا زخونو سوفار أبداني عدداني كنزي زلو فليتالو بدحريقهم كالو سبات كن زلو فليته بفلاي أبد دحار من البات ندحري قد الرخيبنا خنزاروبو حقي قرب مغيار تغيرو سلو زلو كابزنا جولاي ورحشو عاتي ألت عصرت حمشة عصر في ديشتنا إذا عمتزي كالب مغيار حقز لستقبره بدحريقو زموتو ويكا أبتخبابت زموتو نعو أفكت قبرون ويكا نسو ناتو تنقذ خونو بزحات كالو تالو نساتو مابزنا أتوهم زلنا قطري آياتون تلازنا عااتهم أكيب كان دحر دعا وثيقنا دحر تزاريبنا تقطر بزحي حق مغيران دحر نوزحات إرتراوينا وحرقات تودغاليا أقداسي سلوكونا تسكح صرابيلكا تسمو أبيلكا بقلل زولا ما قد يقلزلنا صبو انتايو أب اتقدم بزخوني يكون بلاتين أمريكا زعاتو سدتنيا نحنا خم إرتراويان بوخاتهم كله أبزبو تازي أتيخا أبزبو تازي رقيت كاسلز نبر كاسلم تابو أسايلم زي حاتت كازبل كم حدا ودو نجار جيرم كم تعطي فطر الله ما ينورو مخنيات كسب نورو أبوي قبولنيم كالمال إزبل مخنيات سلز نبر حججن كم زي ريكواير جيرم أنا جدًا أبتزعت خاية مجمريا حجر أبتزرقت كاي حجر نايلاتين أمريكا حتى عقوبة خمسة حتتك مرقات ختم تعلنا زبل كلا عين سلزلو نزون زي مقبار كسب نام مكسيكو ناي مملاس أون كم حدا كمتات تقولتات سلزلو حجت نجارات بتن تأكيد وتدميرو كلا عين فولي طريقتات كلا أوت عين سقطتات نتو قداي وين دارجان خير رأي جي كسب كابون ده حرز مصابات نتو قداي كرأي لهم دي أي رأي لهم زبل ناي بعلو نسجد دلالو
ኣብ ላቲን ኣሜሪካ እንድሕር ሕቶ ዕቑባ ሓቲቶም ኣብ ኣሜሪካ ካልኣይ ግዜ ክሓትት ይኽእል ሓደ ስደተኛ ሕጂ ብሓፈሻዊ ኣብታ ሃገር እንድሕር ዳ ሓቲትካ እታ ሃገር ተቐቢላትካ ዲያ ተቐበለትካ ንሱ ወሳኒ እዩ ናይ ካልኣይ ፕሮሰስ ናብ ዝናይ ምምፃእ ማለት እዩ እታ ሃገር ተቐቢላትካ እታ ሃገር ንኽትቀበለካ ተዘዋዋሪ ይኹን ብካልእ ዝኾነ ዓይነት ኣግሪመንት ምስ ናይ ኣሜሪካ ተገይሩ ዶ ይኸውን ስንክሳር ነገራት ክህሉ ይኽእል እዩ ኣብቲ ዲቴይል ዋላ ዘይበልካ ኩሉ ግዜ ግን ኣሎ እዚ እንታይ እዩ ሓደ ግዜ እዚ ናይ ዲፕሎማሲ መስርሕ ተጠቒምካ ሰባት ናባኻ ንኸይኣቱ ንሜክሲኮ ንኣብነት ከምዚ ናይ ኤሮጳ ሊብያ ዝገብርዎ ዘለዉ ሰባት ንኸይመፆም ፋይናንሻል ሳፖርት ጌርካ ከምዚ ዓይነት ብዙሓት ዓይነት ተኽእሎታት ስለ ዘለዉ እቲ ኣብኡ ንስኻ ናይ ግድን ሕተት ክትበሃል ከለካ እቲ ሃገር ዋ ተቐቢልናካ ኣለና እንተይልካ ኤርትራዊ ኣብ ሜክሲኮ ምቕባል ማለት እንታይ ማለት እዩ ዝብል ምናልባት እቲ ሰብ ባዕሉ ጥራይ ክመዝኑ ዘለዎ ነቲ ኩነታት ማለት እዩ ቴክኒካሊ ርዱእ ነገር እዩ ኣጋጢሙ ዲኹም ተመክሮ ዘጋጥሞ ኣሎ ብዛዕባ ጭቡጥ ነገር ብዛዕባ እዚ ጉዳይ ክንዛረብ ንኽእል ኢና ሓቲቶም ካልኣይ ግዜ ረሓተቱ ኣብ ሜክሲኮ ኹን ኣብ ካልኦት ላቲን ኣሜሪካ ሃገራት ብዙሓት ናይ ላቲን ኣሜሪካ ሃገራት ቆሪፆም ናብ ኣሜሪካ ስለ ዝመፁ ኣብኡ ኣብቲ ሃገራት ብዙሓት ሰባት ባርማይት በዓል ሜክሲኮ ከም ዘለዉ ኤርትራውያን ትሰሚዕካ ሰባት እውን ክረኽቡካ ይፍቱን እዮም እዚ ኣለው ኣማኢት ኤርትራውያን ኣብኡ ጠጠው ኢሎም ከም ዘለዉ ኣማኢት ኤርትራውያን ኣብቲ ፕሮሰስ ኣብ ከምኡታት ደም ዘለዎ ኣብ ምንታይ እዮም ኣይፈለጥኩም ግን ኣብኡ ከም ዘለዉ ፈሊጡ ኣለኹ ሕጂ በቲ ፕሮሰስ ይኸዱ ኣለዉ ድዮም ብከምኡ እንድሕር ከይዶም እንድሕር ዳኣታ ናይ መንግስቲ ሜክሲኮ ተቐቢልናኩም ኣለና ከም ስደተኛ ኣብዚ ክትነብር ትኽእል ኢኻ እንድሕር ተባሂሉ ኣይደኖ ሕጂ ፕራክቲካሊ ሰባት ተቐቢሎምን እዮም ኣብዚ ከምዚ ሂቦምን ዝተባህለ ኣይርኢኹን ምክንያቱ ካብ ወርሒ 7 ስለ ዝኾነ እቲ ጉዳይ ግን ብድሕሪኡ ዝኣተዉ ሰባት ኣብ እስር ቤታት ዘለዉ ማለት ከምዚ ቮለንቲር ሰርቪስ ብቮለንታልካ ትገብሮ ወረቃቅቲ ትራንስሌት ግበረልና ገለ ዝበሉ ናይ 4-5-6 ሰባት ትራንስሌት ዝገበር ኩሉ ክሳብ 7 ገጽ ስለ ዝርኢኽዎ ነዚ ርኢኻ እቲ ትሪኦ ኢኻ እቲ ኩነታት ኣብ ከምኡ ዓይነት ኣደዳን ሳዕቤናትን ዘጋጥም ምህላው ድሮ ነቶም ኣትዮም ዘለዉ ካዋላ ፀሓፈሎም ዋላ ሓግዞም ነቲ ከይዝ እምበር ክረኣይ ድያ ይረኣይ ናብቲ ናይ ኮርት በቲ ናይ ቀደም ዓይነት ፕሮሰስ ክኸይድ ድያ ኣይከይድን ከዓ ካልእ ዓይነት ጉዳይ እዩ ሓቢርና ክንሪኦ ኢና ገለ ዝረኸብኩ ሓበሬታ ካብዞም ኣብ ቤት ማእሰርቲ ዘለዉ ብዙሓት ካብኦም ካብ ኤውሮጳ ድመፁ እዮም ዝብል ሓበሬታ ኣሎ ልክዕ ድዩ እዚ ወል ኣብዚ ብውዱእ ነገር ክትዛረብ ኣይትኽእልን ኢኻ ሓንቲ ነገር ኣላ ንፈልጣ በቲ ናይ ኣገባብ ጉዳይ ካብ ኤውሮጳ ዝመፀ ካብ ኤውሮጳ ከም ዝመፀ ከዓ እንድሕር ዳ ተፈሊጡ ንኤርትራ ዘይኮነስ እቲ ቀዳማይ ናብቲ ዝመፁ ሃገር እዩ ክምለስ ዘሎ ስለዚ ብዙሓት ሰባት ናብ ኤውሮጳ እውን ዝተመለሱ ሰባት ከም ዘለዉ ፈልጥ ዋላ በስማቶም ዋላ ካበይ ናይ እስር ቤታት ዋላ እንታይ ኣጋጢምዎም ኩሉ ግዜ ተኣውያት መፅእ ስለ ዝነበረ ካብ ኤውሮጳ ከም ዝመፁ ስለ ዝተፈለጠ ናብ ኤውሮጳ ካብታ ዝመፅዋ ሃገር ናይ ምምላስ ያታ ፕራዮሪቲ ተቐዳመይቲ ናብታ ዝመፅሓየ ሃገር ናይ ምምላስ ብዙሕ ዓይነት ዲፕሎማስያዊ ላዕልን ታሕትን ይበሃል እዩ እንተዘይተቐቢሎሞም ናብቲ ካልኣይ ደረጃ ይኸዱ ማለት እዩ ተቐዳመይቲ ግን ናብታ ዝመፅሓያ ካብ ኤውሮጳ ከም ዝመፀ እንተዳ ተፈሊጡ ብዛዕባ ናብ ኤውሮጳ ምምላስ ዳ እምበር እዞም ሕጂ ንብሎም ዘለና ካብ ኤውሮጳ ከም ዝመፁ ተፈሊጦምስ ወይ ከዓ ንሳቶም ምዃኑ ኣረጋጊጡስ ናብ ኤርትራ ዝተባህሉ ኣይኮኑ እዞም ሰባት ንብሎም ዘለና ሕጂ ኣብ ኣደዳ ናይ ምምላስ ንኤርትራ ዝበሃል ዘለዉ ካብ ኣፍሪቃ ካብ ዝተፈላለየ ሃገራት ኣፍሪቃ ዝመፁ ሰባት ምዃኑ እዩ ዝፈልጥ እታ ናይ ኤውሮጳ እውን ካብታ ናይ ኤርትራ ምምላስ ዝገደደት እያ ኣጋጢማ ደላ ረኺበየ ብዘለኹ ሓበሬታ ኣብ ኤውሮጳ ዝመለስዎም ንኣብነት ጀርመን ዝመለስዎም ጀርመን መንበሪ ፈቃዶምን ናይ ስራሕ ፈቃዶምን ዝነበሮም ሓለፋታት ናይ ሓገዝን ኣሕዲጎም ብደይ ዋላ ሓደ መጥወሪ ከም ዝተረፉ ሰሚዕ ኣለኹ እሞ እዚ እውን ሓበሬታ እንተሊካ እስከ መብሪ ክትበሉ ካብቲ ንኤርትራ ምጥራዝ እውን ዝሓይሽ ኣይኮነን ዘጋጥሞም ዘሎ ዕድል እዛ ሕጂ ትብልያ ዘለኺ ፈልጥ እየ ካብዚ ሃገር ናብ ዓዲ ጣልያን ዝተመለሱ ከም ዘለዉ ናብ በዓል ሽወደን ከም ተመለሱ ናብ ቤልጅየም ዝተመለሱ ከምኡታትን ገለገለ ሃገራት ከም ዘለዉ ይፈልጥ እየ ሕጂ ናብ ኤውሮጳ ምስ ተመለሱ ናብተን ሃገራት ከምኡ ዓይነት ዲስክሪሚኔሽን ከምኡ ዓይነት ናይ ገለገለ ዕቃቤታት ዘጋጥም እንተደኣ ኮይኑ ብሓፈሻዊ በትናተይ ርድኢት ቀዳማይቲ ክገብርዎ ዘለዎም ካብዚ ከም ተመለሱ እንድሕር ደኣ መረጋገፁ ኣሎ ኮይኑ ኣነ እታ ዝላብዋ ከም ሰብ ብሓፈሻዊ ኣብ ናይ ርድኢተይ ናብ ሂማን ራይትስ ኦርጋናይዜሽን ኣፒል ክገብሩ ኣለዎም ዝብል እምነት እዩ ዘለኒ ምክንያቱስ ክልተ ግዜ ቪክቲም ዝኾኑ ኣለዉ ዝብል እምነት ክልተ ግዜ ኣደዳ ስለ ዝኾኑ ዘለዉ ከምኡ ኣጋጢምኒ ከምዝን ኮይነ ኢሉ ብቐጥታ ሰባት ዝሓተተኒ የለን ከምኡ እንተጋጢሙ ናብኡ ምስ ተመለሱ ግን ኣይ ቲንክ ዳይረክትሊ ናብ ሂማን ራይትስ ኦርጋናይዜሽን ኮንታክት ገይሮም ብዛዕባኦም ኣፒል ክግበር ካምፔይን ክግበረሉ ዝኽእል መንገዲ ስለዝመፅእ ኣብቲ ሃገር ምናልባት ተንቆልዑ ምክንያቱ ክልተ ግዜ ምሕሳይ ማለት ኣብ ስነ ኣእምሮኣዊ ፀቕጢ ዝፈጥሮ ሽግር ናይ ባዕሉ ስለ ዘለዎ ኣደዳ ናይ ካልኦት ጥፍኣት ናይ ሂወቶም ንኸይኮኑ ክንቃለሰሎም ኣለና ዝብል እምነት ጥራሕ ምሳእኹ ዝስኸላ እታ ረኺበያ ዘለኹ ሓበሬታ ከም ተረጋግፀለይ ኣብ ኤውሮጳ ተቐቢሎሞም ነይሮም ነቲ ዝተዋህቦም ናይ መሰል ዕቑባ ነፂጎም እዮም ንኣሜሪካ መፂኦም ካልኣይ ዕድል ኣሎ ድዩ እስከ ብዛዕባ መብርሂ ትፈልጦ ሓበሬታ ተልዩ እስከ መብርሂ ክትበኒ እታ ሕጂ እውን ብሓፈሻዊ እንታይ እያ ኣብዚ ዓዲ ምስ መፁ ኣሳይለም ክገብሩ ከለዉ ካብታ ዲናይ ዝተባህልዋ ኣብታ ናይ ዓዲ ዝነበርዋ ኣብ ውሽጢ 6 ወርሒ እንታይ ድብሎ ኣለኹ ኣቶ ጆርጆ
ኣብ ኤውሮጳ ተቐቢሎሞም ከለውስ ኣሜሪካ ዝበለጸ ዓዲ ድሓሸ ናይ ስራሕ ቦታ ኢሎም የመጽዮም ካልኣይ ግዜ ካብዚ ዲፖርት ክኾኑ ከለዉ ንኤውሮጳ ግን ትዝነበሮም ናይ መሰል ዕቑባ ይስእንዎ ኣለዉ ዝብል ሓበሬታ ኣሎ ብዛዕባ እዚኣ ትፈልጣ ጭቡጥ ሓበሬታ ኣሎ ድዩ ኖ እታ ናይ መሰሎም መንፋቅ ትብል ንሕጂ ሰምዓ ዘለኹ ካባኺ ካብ ዝኾነ ካብ ዝተመለሱ ሰባት ክሳብ ሕጂ ንዓይደው ኢሎም ዝተመለሱ እውን ብዙሓት ዝፈልጥ ከምዚያን ዓይነት መንፋቅ ኣጋጢምና ዝበለን ሰብ የለን ስለዚ ሓዳሽ ኣንዓይ ኣራይበል ብጭቡጥ እትሰብ ኣራኸቡን ኢልዮም ኣለኹ ኣብዚ ከሎ ተዳልየ ኣለኹ ኢሉ ከለኹ ንረኽቦ ፈቲና ነርና እቲ ፀገም እሶም እዮም ዝድውሉ እምበር ንስኻ ደው ኢልካ ክትረኽቦም ስለዘይትኽእል እያ እታ ቆፀራ ሓሊፋትኒ እሞ ብጭቡጥ ክንረኺበ ከቕርቦም ክፍትን የሳቶም እምበር ዝኸፍአቶም ንኤውሮጳ ዝተመልሱ እውን ዝሓሸ ዕድል ኣይኮነን ካብቲ ንኤርትራ ዝተመልሱ ጋጢሞም ዝብል ሓበሬታ ኣሎ በብወገንና ጻሪና ዝበለፀ ዝፀፈፈ ሓበሬታ ክነቕርብ ኣብ መጻኢ ተስፋ ገብር እሞ ኣብታ ናይ ጉዳይ ኣሜሪካ ክንምለስ ድሕሪ ናይዚ ካብ ኤርትራ ምስጓጉ እዚ ሓደ ብዝሓለፈ ሰሙን እንታይ ዝገበርኩሞ ነገር ኣሎ እቶም ተሰማዕቲ ትበሃሉ ሰባት ወይ ብተወፋይነት ነዚ ስራሕ እዚ ሒዝኩሞ ዘለኹም እንታይ ጌርኩም እንታይ ተስፋ ረኺብኩም እዚ ድምፂ ራድዮ ኤረና እዩ ሕጂ ገለ ክሳብ 3 ነገራት ተፈቲኑ እዩ ሓደ እታ ወረቐት ተጻሒፋ ዘላ ብሓፈሻዊ ኣብ ነፍሲ ወከፍ ከባቢ ዘሎ ብጥርኑፍ ብኮሚኒቲ ይኹን ብኦርጋናይዜሽን ይኹን ዋላ ብኢንዲቪጁዋል ብግሊ ባዕልኻ ነቲ ጽሑፍ ተጠቒምካ ብሽምካ እቲኻ ትደሊኻ ከምዚ ማእማእካ ጌርካ ኣብ ከባቢኻ ዘሎ ባይቶ ናይታ ስቴት ናትካ ወይ ከዓ ናይ ክፍለ ሃገር ኣውራጃ ናትካ ዘላቶ ናብኡ ኸይድካ ተኣውያት ምስማዕ ብቐጥታ ኣብ ልዕሊ ኤርትራውያን ዘጋጥም ዘሎ ምስጓጉ ፍታሕ ከም ዘይኮነ ዝብል ምዝራብን ምስልኦም ደው ምባልን ተባሂላ ተገይራላ ናብኣቶም ጥራሕ ዘይኮነ ዋላው ናብቲ እስር ቤት ናይቲ ከባቢኻ ንኣብነት ኣብ ቴክሳስ እንድሕር ኣለዉ ኤርትራውያን ብጥርኑፍ ኮይኖም ናብቲ እስር ቤት ከይዶም ምስቲ ናይ ኣይስ ኦፊሰር ናይቶም ቆልዑት እስራት ክዛረብሉ ዝኽእሉ መሰል ኣለዎም እዩ ምክንያቱ ድሮ ተፈቲኑ ኣብ ኣሪዞና ቅድሚ ሕጂ ከምኡ ዝገበርክዎ ኣውያት 3 ወረቓቕቲ ሂበዮም ሒዞሞን ከይዶም ብቐጥታ ምስኣቶም ኣውያት ስለ ዝገበሩ ምናልባት ቶም ቆልዑት ክሳብ ሕጂ ኣለዉ ግን ብድሕሪ እንተኸጋጥም ናይ ብሓቂ ንሱ ሓጊዙ ድዩ ሓንቲ ነገር ኣሎ ንስኻ ክትዓግበሉ ትኽእል መንፈስካ ክርዕመሉ ዝኽእል ነገር ስለ ዝኾነ ካብ ምግባር ጠጠዋይ ንበል እዚአን እታ ግሎባሊ ብወረቐት ኣውያት ዝግበር ዘሎ ብኸባቢ እዩ ካልኣይ ምናልባት እቲ ጉዳይ ክረኣየሉ ዝኽእል ኩነታት ክፍጠር ተኽእሎታት ኣሎ ድዩ ንዝብል ንሱ እውን በብሓደ ኬዝ መሰረት ክረኣየሉ ዝኽእል ኩነታት ንኽፍጠር ኣብ ሙጉያ ያሎ ገለ እውን ካብኡታት ንኣብነት ሕጂ ዝመፀ ወረቓቕቲ ኣሎ ንሱ ናብ ዝምልከቶም ኣካላት ኣሕሊፍናዮም ንዕኡ ሪኦም ኣብዝን ጌጋታት የርኢ እዩ በዝን ምክንያት ነዚ ቆልዓ ዳግማይ ጉዳዩ ክረኣየሉ ሞሽን ክኽፈት ዝበሃለሉ ናይ በብሓደ ብግሊ ናይቶም ኢንዲቪጁዋል ኬዝስ ንኽረኣይ ዝበሃል እውን ከምኡ ፈተነታት ይካየድ ኣሎ ነዚ ከዓ እቲ መፅዋዕታት ዝገበርና ንኣብነት ኤርትራውያን ጠበቃታት ናይ ኢሚግሬሽን ይኹኑ ናይ ገለ ሰብኣዊ መሰላት ይኹኑ እዞም ናን ፕሮፊት ኦርጋናይዜሽን ዝበሃሉ ንኩሎም እቲ ኣውያት ይኸይድ ኣሎ ገለገለ ምፍትታናት እውን ይካየድ ኣሎ እዩ ዝከኣለና ብፍላይ ነቶም መዓልታት ተነጊርዎም ኣብዚ መዓልቲ ዝኽትከሉ ኢኹም ተባሂሎም ዘለዉ ናይ ብሓቂ ንሱ ክሰርሕ ይኽእል ድዩ ክሰርሕ ይኽእል ከይሰርሕ ይኽእል እታ ሳልሰይቲ ነዚ ኩሉ ናይ ፖሊሲ ዘቕውም ዘሎ ነዚ ናይ ፖሊሲ ነዚ ናይ ከምዚ ዓይነት ፀቕጥታት ክግበር ተገይሩ ዘሎ ወይ ከዓ ንዕኡ ዝፅሕፍ ዝውድእ ሓጋጊ ዲፓርትመንት ኦፍ ሆምላንድ ሴኪሪቲ ኣብ በዓል ዋሽንግተን ዘሎቲ ሄድ ኦፊስ ስለዝኾነ ናብኣቶም ብጥርኑፍ ኣገባብ ብብዙሓት ኦርጋናይዜሽንስ ኦርጋናይዝ ኮይንካ ኮሌክቲቭ ኣክሽን ብሓንሳብ ናይ ኩላትና ክውሰደሉ ዝኽእል መንገዲ እውን ዳርጋ መስራሕ ኣሎ ይፍተን ኣሎ ንሱ እውን ክግበር እዩ እዚ እኩብ ድሙር ሕጂ ብ3 ቻነል ብ3 ምዕራፋት ጌርና ነዚ ነገር ምፍታን ምናልባት እንተወሓደ ኢድና ይኣከብና ንስርኦም ጠጠው ክንብል ኣለና ኩሉ ሰብ ግን ክሳተፎ ዘለዎ እዩ ኣብ መወዳእታ ምናልባት ነዚ ጉዳይ እዚ ክንገብር ተደኣ ኮይንና እንታይ የድሊ ካብ ህዝቢ እንታይ እዩ ነዚ ኮንትሪቢዩት ክገብር ዝኽእል ዝብል ክሳብ ሕጂ ሪሊዝ ኣይገበርናዮን ምክንያቱ እቶም ንዑነ ዝግበሩ በዝን ሓጉዝና በዝን ነዞም ሰባት እዚኣቶም ነቲ ጉዳዮም ርኢኹም በቲ ንስኻትኩም ትፈልጥዎ መሰረት በቲ ናቱ ጉድለት ኣሎ ትብልዎ ናይ ቅድሚ ሕጂ ኣፒል ዘይመግበሪ እዩ ወይ ከዓ ነቲ ጉዳዩ ካልኣይ ግዜ ክረኣየሉ ዘይከኣለ ምክንያታት እንታይ ነይሩ ሓጓፋት ነይሩ ድዩ ዝብል ተፀኒዑ ስለ ዝግበር እዚ እውን ከምኡታት ይፋታተን ኣሎ ነዚ ክትገብር ተኮይንካ ቅድም እቲ ጉዳይ ናይቲ ሰብ እቲ መጀመርያ ዝፀሓፎ እንታይ ዓይነት ሕቶ ዕቑባ ኣቕሪቡ ነይሩ ኣብቲ ዘቕረቦ ጌጋታት ነይሩ ድዩ ወረቓቕቲ ከኣቱ ዝግባእ ወይ ካልእ ከምኡታት ዓይነት ብዙሕ ዋላ ናይ ጠበቓ ጌጋ ነይሩ ብዙሕ ግዜ ናይ ጠበቓታት ጌጋ ሸለልትነት ይረኣዩ ብዙሕ ነገር እዩ ምክንያቱ 2 ዓመት 3 ዓመት እንድሕር ነቲ ናይ ጉዳይ ርኢኻዮ ብዙሓት ኣውያት ናይ ኤርትራውያን ብካልኦት ጠበቓታት ዝተፈፀመ ጌጋታት ሸለልትነት ካልማለ ብዙሕ ነገር ኣኪቡ ተደሚሩ ሕጂ ንሱ እዩ ከዓ ኣብቲ ናይ ግሊ ናይ ሓደ ኬዝ እንታይ ይመስል ነይሩ ንዝብል ብወለንታዊ ኣገልግሎት ኤርትራውያን ይኹኑ ካልኦት ይኹኑ ኩሎም ኣብዛ ጉዳይ እዚኣ ናይ ጥፍኣት ናይ ሞራላዊ ብርሰት ናይ ካልእ ኣብ ግብፂ ዝሞተ ኤርትራዊ ሂወቱ ዘጥፍአ ንስለ ንዓዱ ንኸይከይድ
ሓደ ዓቢ መልእኽቲ ስለ ዝኾነ ንሕዋትና ናይ ምድሓን ሓላፍነት ኣለና ሞኩላትና ደው ክንብል ይጥራሕ ሕራይ ያኒ ሊያቶ ጆርጆ ቀዳማት ሓፂር ዜና ዘቕርብናዮ ንፃውዒ ዘቕሪብካ ነርካ እሞ እንታይ ግብረ መልሲ ረኺብካ ውሽጢ ዝሰሙን ገለ ዘተባብዕ ግብረ መልሲ ካብ ኤርትራውያን ረኺብካ ዶ ካብ ብፍላይ ካብቶም ወቅታ ነዚ ጉዳይ ከስሉጡ ክእሉ እዮም ዝበሃሉ ሰባት እወ ብጣዕሚ ኣዝዩ ዘተባብዓካ ነገር እንታይ እዩ ንኣብነት ሓደ ካብቶም ጠበቃታት ብቴሌኮንፈረንስ ገይረ ኦርጋናይዝ ገበርክዎ መፂኡ እቲ ጠበቃ ወይ እታ ጠበቃ ኤርትራዊት መፅያ ኣብቲ ኣኼባ ተሳቲፋ ኦሪንቴሽን ወይ ከዓ ገለገለ ሓበሬታታት ነቶም ቤተሰብ ይኹኑ ብከምኡታት ዝርዕዱ ዘለዉ ኣብ ደገ ወፅኦም ብዋሕስ ዘለዉ ነቲ ኩሉ መሰልካን ግቡእኻን ዝብል ከምኡ ዓይነት ሓፈሻዊ ሓበሬታን ሕቶታትን ክትምልስ ምምፃእ እውን ሓደ ዓቢ ነገር እዩ ስለዚ እዚ እውን ድሮ ተገይሩ ካብቲ ምሳኺ ዝገበርናዮ ዝሓለፈ ቃለ መጠይቕን ሕጅን ኣብ መንጎ ኮሙን የርና እዩ እታ ናተይ ዝነበረት ኣብኣ ከምዚ ዓይነት ክቕፅል ከም ዘለዎ ኔትወርክ ናሕና ርክባት ናይ ኩለን ነንሕርህደን ክተኣሳሰራሉ ዝኽእላ መንገዲ ብዝለዓለ ክንሰርሓሉ ከም ዘለና እውን ኣብኡ ኣውሳእ ኣቢልየ ነይረ ማለት እዩ ስለዚ እዚ ዓይነት ምዕበለታት ተገይሩ ግን ብቕጥታ ሕጋዊ ስጉምቲ እዩ ዘድሊ መስለኒ እዚ ብጎስጓስ ብተበጉሶ ዝግበር ስራሕ ቁርብ ግዜ ስለ ዝወስድ እዚ ነዞም ዜጋታት ኤርትራ ጋጢሞም ዘሎ ፀገምካ ዕድል ስለ ዘይህብ ብመገዲ ብሞያ ክውሰድ ዝኽእል ሕጋዊ ነገር የለን ድዩ ብናይ ሕጊ ክኢላታት ክቐርብ ዝኽእል ጥርዓን ወይ ጥብቅና የለን ድዩ እዞም ዝብለክ ዘለኹ እዞም ኤርትራውያን ጠበቃታት ናይ ኢሚግሬሽን ጠበቃታት እዮም ነቶም ንሓቶም ዘለና ከምኡውን ፕሮቦኖ እንድሕር እቲ ሰብ ዓቕሙ ኣለዎ ብገንዘብ ክገብር እንድሕር ዝኽእል ኮይኑ ዋላ ኣብቲ ከባቢ እውን ጠበቃታት ክንደልየሉ ክንተሓጋገዞ እቲ ናይ ሂማን ራይትስ ሰብኣዊ መሰል ተጣበቕቲ ዝገብርዎን እቶም ጠበቃታት ነታ ጉዳይ ርእዮም ሃጓፋት እንድሕር ኣለዋ በዚኣን ጉዳይካ ኣፕላይ ከም ብሓድሽ ክረኣየልካ ወረቐት ከነእቱ ኢና ዝበሃሉሉን ክልቲኡ ተተሓሒዙ ዝኸይድ ክትሓጋገዝ ዝኽእል ምዃኑ ፈሊጥና ቤተሰብ እንድሕራሉ ክንሕግዝ ኢና ጠበቃታት ኣምፁልና ጠበቃታት ኣራኽቡና ዝበሃል እውን ትሰምዕ ስለ ዝኾንካ ብቐጥታውን ዘራኸብናዮም ሰባት ኣለዉ እዮም እቶም ኤርትራውያን ጠበቃታት ከዓኒ ከምኡ መፀዋዕታት ተገይሩ ስለ ዘሎ ክንሕግዝ ዝበሉ ንኣብነት እዚ ናይ ብቴሌፎን ኣኼባ ዝተገብረ ንሳውን ወይ ንሱውን ነቲ ጉዳይ እዝን እንድሕር ተገይሩ ነቲ ጉዳይ በብሓደ ተራእዩ እውን ክንሕግዞ ንኽእል ወይ ከዓ ክንሪኦ ንኽእል ቦታታት ተኽእሎታት ኣሎ እዩ ስለ ዝተባህለ ኣቐዲሙ ዝተሓተተ ወረቓቕቲ ኣሎ ማለት እዩ ነቲ ወረቓቕቲ ከዓ በብሓደ ክመፃና ኣለዉ ናይቶም ሰባት ናይ ነፍሲ ወከፍ ጉዳይ ክረኣዩ ዘለዉ ስለዚ ገለገለ ንጥፈታት ይግበር ኣሎ እዩ ዝኣተውን ክህሉ ይኽእል ካብቲ ማል ክሳብ ሎሚ ክከታተልዮ ከምኡ ናይ ምክታል ናይ ኩላትና ኣሎ ማለት እዩ ነቲ ጉዳይ ስለምንታይ ኣብ ኤርትራውያን ጠበቃታት ጥራይ ክትሓፅሮ ፈቲንኩም ኩሎም ንፍትሒ ዝቃለሱ ጠበቃታት ዋሉ ካልኦት ዓሌታት ወይ ጻዕዱ ተኾይኖም እንታይ ፀገም ዝያዳ ተሰማዕነት ደይኮነ ንድርከብ ጽቡቕ ኣለኺ ብኸምኡ እቲ ናን ፕሮፊት ክብለክን ከለኹ እቶም ናን ፕሮፊት ዘይመኽሰባዊ ትካላት ብዙሓት ጠበቃታት ዘለዎም ትካላት ስለ ዘለዉ ንዕኦም ጠቒሰልክን የርአ ንዓኣቶም ብዝያዳ ንረኽቦም ኢና ንኣብነቶም ኤርትራውያን ምሳና ምትሕብባር ማለት ኣብቲ ከባቢ ናይ ራሕቂ ቦታ ስለ ዘሎ ኣሜሪካ ገፊሕ እዩ ንሳቶም ምሳኻ ምትሕብባር ወይ ከዓ ነቲ ነገራት ምርኣይ ማለት ብቐጥታ ተሓባቢርካስ ነቲ ጉዳይ ኣብቲ ከባቢ ዘለዉ ጻዓዱ ዋላ ካልኦት ዜጋታት ጠበቃታት በቲ ትቦም ሓበሬታ መሰረት ከይዶም ነቲ ጉዳይ ሪኦም ኣልዒሎም ኣንቢቦም እዝን ክንገብር ኢና ክብሉ ከለዉ ንኹሉ ክፉት እዩ ዘሎ ተተበግሶ ከም ኤርትራዊ ምውሳድ ግን ቅድመ ኩነት መፀዋዕታት ትገብሮ ኩልና ኣለና ክንሕግዝ ክብለካ እንከሎ ከዓ ተዓቢ ፍናን ስለ ዝኾነ እምበር ግድን ኣይኮነን ባዕላቶም ንሳቶም ከይዶም ክርእይዎ ዋላ እውን ቢኦነስ ኣብ ሓደ ግዜ እዚ ጉዳይ ኣብቲ መጀመርያ ኣሳይለም ክኣቱ ከሎ ሕቶ ዕቁባን ድሓር ጉዳይ ተነፂጉ ናብቲ ካልኣይ ደረጃ ክኣቱ ከሎን ከሪር ምዃኑ ንፈልጦ ክንክእል ኣለና ከምቲ መጀመርያ ትገብሮ ዝኣቱ ከምዘይኮነ ሓያል ምዃኑ ብዙሕ ብቕዓት ዘድልዮ ዓቕሚ ዘድልዮ ምትዕፅጻፍ ዘድልዮ ነቲ ሕጊ ብዙሕ ዓይነት ርድኢትን ዓቕሚ ዘድልዮ ስለ ዝኾነ ካብቲ ናሕና ዜጋታት ወፂኻ ካልኦት ዜጋታት እውን ዝድለየሉ ኩነታት እውን ካብ ምድላይ ዓዲ ኣይውዕልን እዩ ሕራይ ይቕኒለይ ኣቶ ጀርጆ እተን ቀንዲ ክበሃላ ዝግባእ ሓበሬታ ተጠቒሰን ኣለዋ እስኻ ምዚ ጉዳይ ናይ ኤርትራውያን ስደተኛታት ወይ ሓተቲ ዕቑባ ዘለካ ምትእስሳር ከመይ እዩ እንታይ ከይኻ ጌርካ ክሳብ ሕጂ ጽሙቕ ኣቢልካ እስከ ንገረና ቅድመ ምውዳእና ኣብ ሃንደበት እዚ ጉዳይ ኣነስ ከምዚ ክሳብ ክንዚ ዓይነት ርድኢታት ኣይነበረን ነይሩ እዩ ምክንያቱ ከም ደላይ ፍትሒ ኣብ ኩሉ ክትንቀሳቐስ ከለኻ ኣብዚ ናይ ስደተኛታት እዚ ኩሉ ሂወተይ ዝቐየሮ ተደጋጋሚ ይዛረብ ምናልባት ኣብ ሓደ ህሞት ቅድሚ 8-9 ዓመት ኣቢሉ ሓደ ኤርትራዊ ስደተኛ ካብ ማዓስከር ስደተኛታት ናይ ኢትዮጵያ መፂኡ በዚ ከባቢና በዚ ሃሪስበርግ ዝበሃል መፂኡ ስራሕ ጀሚሩ ዓመት ከይገበረ ብሓደ ካልእ ዜጋ ብጥይት ስለዝተቐተለ እቲ ምቕታል ናይቲ ወዲ ኣብ ኦንላይን ኣብ ዌብሳይት ከም ሰብካ ክትሪኦም ከለኻ ተቐቲሉ ምኻ ኤርትራዊ ዝብል ኣብ ገጽ ኮምፒተር ናትካ ክመጽእ እንከሎ ዘሰንብደካ ነገር ካብኡ እንዳሓር እቲ ሂወተይ ተቐይሩ ኣብኡ ምስከትኩ ብዙሓት ስደተኛታት ፀኒሖም ንባዕለይ
هيله نتنجر بطبق كمهارولو جمركو كنتاتهم مستردعني أبو زي بلوم عد زي بلوم حوات زي بلوم نفس وقفنا خمس استفعل عليه شلات من أشياء كنا بستفعل عليه خلنا تنكلنا تما أدي فقري ما أدي حونات بحال كنجمرا لنا زي قدس بزحنا كنراخبو لنخ البايتا مستبحله عارف كون سلازي اتمقتالنا حدا منسي إرتراوي ومخا قاشا اقريخ تكليلو تسفا جزء خوينو فنان ناي هيوت ناتون ناي متى هيوتون ناي حواتون ناي بون ناي كوينوس لو مدخون من البات هبتا جديتي عامل سريح ماتشان قرب جنزب سديدو لهم خوني حجة تجزا تنبعلو تسفا زحضرو زنبرا جن تسفا من كله مخا بفقود بعلنا خوميلنا فحلنا مسرقنايو كندوز أكل سدتني أبتو بورخاتي كيدو مسرق خوه نعاقتو معكيبه زعبا زلو كنتات كمي جرانكم بوطو تايتنا رفيجي زبحال ناي بعلو تناي حتى عوبا أسايلم سيكر زبحال ندخل خردان مجمرة نفس وقف بتقولو كرداني كغسغسو كابو حليفة بارز نجارزي أبزخ تمازي أخاب وخاب زريقه أب نفس وقف كتماتات كأ كما أنا سدتني أتهلو ماذا شخبت نبالتيمور يخون نبعل نيويورك يخون نبزخ بابينا يخون بزحات كالات سدتني أتزقبولون دخوتكو أخيبا خطو علين دحاتتكو مس إيرتراويان تراخيبه بزعبا زلوم شجر مسولوم حلو لهم ديو بزعبا مسل كان قبو خان نعاها حوخا بناكا زردو أسب بقانك أخذ أم عقبت كاخ فترة الكازخ السب مسل كان قبو خان كرد عنكا كله فولي عين الترقيتات سلزريقه أفلوبهم درتهم مليئهم كزاربو discrimination إلهم زحسبو نقرات زنيو نابنت نايسرح قدلات علو زي مرداء نقرات ساقمنا آقاتين حادة سب قاشا خوين متيو بزي أفلوطو عدلاتنا أمريكا قفح ندا حلوه ندا فلتنا قن أب حاري ندا سقا مساعتوه نتن شومون تسعات 14 ساعات كقبرن زهك ندا أمبر كالوت تخيلوتات نايت مرتع عدلات كالوت opportunity ويكاد ربحاتاتن تقمتاتن كمزلو نتيجة نعون دان آسي كالا عينت حالفاتات كتقم كمزخيل نزل كيفلتنا بزحات إرترايان حواتنا يبدولو سلوز نبارو مبار نايت مرتع عدل نحر داليخا تبو نايت مرتع عدل نحر زيهلو أم نايت تراك ذن عبيت مكان أطولو تخيل وانتباهيلو كابت مجمع راس تجمعوا لكونتات نبوزحات إرتراويان نايلقاح عدل بتوم إيجنسي يخون ببانكي بنتسا ولد يخون بناس ولد كوهابهم كمزكال استجبروا لكونتات نيري حجي إذا كل زخد قبرن كلها عقبت عبتن قول عتري منفصم رعيمو كمسكونهم مسرع خيام زيادة خسر سلزابت تأكيد تدميرو أبزو قدايز بتحنا حجي إذا خلت عامت أبورحي عسرته كلتشان عسر شوعاتنا بيلو هندبت أوزنا مسقوك بحالهم كله شوعات ميتي إرتراوان كاب أمريكا نخيسقوا جزء الكامبين أفقد الميدان أبكالني قبرنيريو نستم أبالاتي مسايزلو تجهز دخانو وحدات سبات غانتا أمريكان استمازاولي إرتراوان تبحال the American Team for Displaced Eritreans تبحال أفيدافيت نسبات بزعبا قداينا إرتران تايتمثل انتا يتحفشا قداي زلو أبنا حتى عقوبة كل جزء حقازي باك جراوند تمسرتاونا إرترا تاقامات زي فولتو دانيخ نتخلي زي فولتو طبقا خلي خلي نتخل مجمرا رديت كلوا نخلهم حقازي زبحال حدا جراوند زخونه نعاتهم ورقه تصحيفو نخل يزوحات نصاي قال شوعات ميتي إرتران كسغوغ مستبحال سان شومنتن اورغانايزيشن زفرملو حيال زخونه لوط زغبره نتنجر داغماي كمتكغبرلو زخالو اب حدا مدرخ قرب عينت شتوታት ዝወቅዐ ነይሩ ቀጢሉ ሰባት ብዋሕስ ወጥ ነይሮም ባዕላቶም ዝምስክርዎ ሰባት ስለ ዝኾኑ ኣሽሓት ዝኾኑ ኤርትራውያን ወፂኦም ክኾኑ ክእሉ እዮም ካብኡ ክሳብ ሎሚ ዝተመለሰ ሰብ ኣይነበረን ኣብዚ ግዜ እዚ ከዓኒ ካልእ መድረክ መፂ ቀዳማይ ካብ እስር ቤት ከይወፃኻ ኣብኡን ከለኻ ጥራሕ ናይ ምስጓብ ተኽእሎ ስለ ዝመፀ ካልኣይ እቲ ቀዳማይ ንሱ ማለት ኣብ እስር ቤት ቀደም 180 ዝበልኮ መጀመርያ ጉዳይካ ኣብ 180 ናብ እስር ቤት ተዳጌርካ ከም ሕጊ መሰረት ክትወፅእ ስለ ዘለካ ወፂኻ ጉዳይካ ትከታተል ወይ ከዓ ክሳብ ሓዚ ዝኸውን ትፀንሕ ዝበሃል ዕድላት ስለ ዝነበረ ሕጂ ግን ወይ ኣብቲ እስር ቤት በሊኻ ኣለኻ ወይ ከዓ ክትመፅእ ከለኻ ብጂፒኤስ ተጠሚርካ ስለ ዘለኻ ዓይንየማ ናይ ፀጋም ኣብ ከምዛ ዓይነት ኣደዳ ስለ ዘሎ ነቲ ኩሉ እቲ ኣብ 2 ዓመት ሓያል ቃልሲ ተኻይዱ ነዊሕ መስገደሊ ተኻይዱ ብዙሓት ተሳትፎታት ኣኼባታት ተገይሩ እዩ ኣብ ወርሒ 4 ዕለት 6 ምናልባት ኣብ ፌስቡክ ስእለይ ተጠቂዓ ነይራ ኣብ ስቴት ዲፓርትመንት ን6-7 ኮንግረስ ኣባላት ባይቶ ናይ ኣሜሪካ ብቐጥታ ኣውያስ ዝተገብረሉ እዚ ናይ ሕጂ ኢልሃም 43 ተፈሪሙሉ ዘሎ ከመይ ገይሩ ተበግሶ ተወሲዱ እንታይ ዓይነት ክግበር ኣለዎ ስለምንታይ ኤርትራውያን ንኸይስጎጉ ዝብል ሓቀኛ ወይ ከዓ መሰረት ምህላውና ነቲ ኩሉ ብፅሑፍ ዝቐረበ ናይ ብሓቂና ነመስግኖም ከምኡ ዓይነት ተበግሶ ወሲዶም ቶም ባይቶ ናይ ኣሜሪካውን ንዕኡ ክፀድቕ ዝገበርዎ ግን ክንድኡ ዝኣክል ለውጢ ተገይሩ 43 ባይቶ ኣሜሪካ ተፈሪሞምሉ ወይ ከዓ ፈሪሞምሉ ከብቅዑ እቲ ናይ ዲፓርትመንት ኦፍ ሆምላንድ ሴኪሪቲ ተቐቢልዎ ተፅዲቕዎ ዝብል ዓብ ሕቶ ስለ ዘሎ ገና ተኣደዳናቱ ጠጠው ክብል ስለዘይከኣለ እሳያት ኣቐንዲ ማለት እዩ ንሳቶም 43 ባይቶ ኣሜሪካ ፈሪሞምሉ ንብል ንዛረብ ኢና ግን ናይ ብሓቂ ንሶም ዘሕለፎ ወረቐት ከተቐቢሎም ወድዮም ንዝብል ዓብ ሕቶ ኣሎ ኣይተቐበልዎም ክሳብ ሕጂ ስለዚ እዝን ወድዝን ተኣኪቡ ተደሚሩ ነዞም ቆልዑ እዚኦም ኣደዳ ሰጢሕዎም ስለ ዘሎ ቃልስና ክቕፅል ከም ዘለዎ ጥራሕ ክሕብል ዝፈቱ ራያቶ ጀርጆ ይቐኒለይ ናብ
مززام قطنا عندنا إذا خد قبر كلها تكاليهم سرحكا مستميز تأساسر ديو انتاي زبل تكالي دلوكم مسكبا قرما برهابنا صبو حجي كلتا نجر حدا بولنتاس تجمره سرح ولا بتجانتا أمريكا مستمزاولي إفران كما أبالي يخون بار كل جزء ولنتا زيادة زقدس ولنتا إذا بلنزلو كم فولنتير إذا بلنزلو جورج سرحي مس كالوت عبيت نام بروفيت أورجانيزيشن جن ميت خاميتي أب أمريكاويان أب نبرت أمريكاويان ترح أقول قلو الذهب حدا خط زعابي إذا نحن زلنا ستيت أقول قلو الذهب نهزبي سرحي زخبر كله تقانو منفسا وقن إذا حضروا نجارات الله متى عين التكاليس كأوربا برهلنا إذا نحن تكال لعلي أسران تشعتن بروجرامز قالولنا إت بروجرام حدا نقابلت 70 سبيت تفاتيحهم سبيت قدام حدر كابتخول مسكول عتا نزاق العزيات تقبلنا حبشبنا أبجزا آتيا تنقول عتنا يتمرت عدلو من دخلوا هي وتاخذ زرع له تخل مسال الزفطر له بايت له كلاي شاشال وركر خمالتي أي كونكون أنا أفتناي finance department of finance يسرح معلش it's finance technically of accounting department of finance night organization يزرلخو non-profit دي ولا ناي منغستي it is non-profit حجي بأيدس دحاممو أفتجزا لونا زون سازياتهم كيز وركر لوهم دكتور سالو حكايم لو fully facilitated ملو أجربلوز وهاوي زون أب إرترا قدلات نقوها بتبحيلو كل جزء تأساسري تزغنا أكا نخنزا عين زيجاتات أجربلات نحبكا نسينيور citizens low income تبحيلهم أتاوي تحت سلزخونة أتاوي تحت سلزخونة أب منابر هيوتون تحيتو خاب نبر نتسب كنت خاب حفتام كنا برولو زخير بايت أنا مفتار زبحال أبز عدي to opportunity لوز بلوكم زلخو كابز عين زتبجسي نزون سازياتهم ناب ناي هاد ديبارتمنت خاب ناي ستيت ديبارتمنت يكون كاب حجر يكون كاب تنات كاستيت يكون كاب سيتي يكون كاب زخونة يكون جرانت تقبلك حجسي ناي حدا 10 مليون بروجكت جزا سريحنا 56 ابارتمنت جزا زلو سريحنا نتوم لو انكم زبحالو سبات كابت زنبرو تحت هيوت او تيخاس اكونزا عينت هيوت مولو اغلغلو زوهابو ازيو حفتما سبات زنبرو له عينت تمثال غيركا خطبرو كلها كل غزي زي حدا خاطر 29 بروجرام زبلخي حدا كنزታት ብዙሓት ካልኦት አሉ ስለዚህ ነዚ ሁሉ ዝናገልገል ካን ከለኻ ንኸምዛ ዓይነት ካብ እስር ቤት ወጪው ገበነኛ ስለዝኾነ ገበነኛ ኮይኑ ክነብር ከም ዘይክእል ንፈልጥ ኢና ሰባት ብሶሻል ወርከር ተማሂሮም ዕድላት ረኺቦም ናይ ስራሕ ዕድላት ናይ ባዕሉ ሓደ ዲፓርትመንት ስለዘለና ኣብኦም ፂኻ ናይ ስራሓት ዕድላት ከመይ ገይሮም ወሲዶም ሂወቶም ምቕየር ጽባሕ ኣብነት መራሕቲ ናይቲ ከባቢ ወይ ከዓ ናይቶም ኣብቲ ኸምኡ ዓይነት ገበናት ናይ ድራግ ናይ ካልኡ ንኸይኣቱ ኣብነታውያን ሰባት ኮይኖም ከም ብሓድሽ ንሳቶም ሂወቶም ቀይሮም ናይ ትምህርቲ ዕድል ወሲዶም ገዛውቶም ወኒኖም መሪሕ ኣብነት ዝፅዋውቱ ኣብቲ ከተማታት ስለትርኢ ነዚ ነገር እዚ ከተባዓካ ከም ዝኽእል ኣሜሪካ ናይ ካፒታሊስት ዓዲ እዩ ናይ ርእሰ ማላውያን እዩ ዓዲ እዩ ናይ ሃብታማት ዓዲ እናተባህለ ዝኹም ዝብሎ ዘለካ ብዙሕ ፕሮግራማት ኣለዎ ንድኻታት ድሕግዝ እሞ ኤርትራውያን ተጠቀምቲ ድዮም ናይ ዝዕድላት እዚ እስከ ንእግሪ መንገድና ክገርመኪ ኤርትራውያን ተጠቀምቲ ናይዚ ኣይኮኑን ሓደ ናሕናቲ ሎካል ኣብ ስቴት ሕፁር እዩ ዘሎ ግን ኩሉ ግዜ እንታይ እዩ ንኣብነት ኣብዚ በዚ ናሕና ሜድያ ኣብ ዝሓለፈ ናይ ኮሚኒቲ ኩለን ኤርትራውያን ኔትወርክ ክንፈጥር ከም ዘለና ካብቲ ንጥቀመሉ ዘለና ኣጠቓቕማን ሜላን ሓሊፍና ነፍሲ ወከፍ እታ ዓቕሚ ዘለዋ ኮሚኒቲ ነቲ ዓቕሚ ዘይብላ ኮሚኒቲ ብኸመይ ዓይነት ናይ ሓበሬታ ምልውዋጥ ትገብር እንታይ ዓይነት ሜላዮም ዝጥቀሙ እንዳበርና ንሕና ኣጋይሽና ደቅናን መጻኢ ህይወትናን ተጠቀምቲ ንኾነሉ ባይታ ናይ ምፍጣር ዓቕምና ኩሉ ግዜ ብሃንቀውታ ስለትሪኦ ነዚ ብዙሕ ግዜ ይዛረበሉ እየ ከም ምዝራብ ኣብ ሜድያ ገለገለ ሰባት ኮንታክት ገብሩኻዮም ግን እኹል ኣይኮነን ልዕለይ ዓቕሚ ዘለዎም ሰባት ከለዉ ይፈልጥ እየ ግን ነቲ ጉዳይ ከምዚ ቮለንቲር ኮንካስ ነዚ ነገር እዝን ክንገብር ንኽእል ኢና ናይ ግራንት ራይተርስ ሃየር ክትገብር ግራንት ራይተርስ ሓደ ግዜ ናህና ፀገማት ድሩታት ፍሉጣት እዩ ክትቆጥረሉ ትኽእል ባይታ ኣለዎ ሰለስተ ሰባት ኣቢልካ ናብ ሙሉእ ዓይነት ኮሚኒቲ ናይ ኤርትራውያን ዘሎ ኣገልግሎት ክህብሉ ዝኽእሉ ተኽእሎታት መልኢ ኣሎ ኦፖርቹኒቲ መልኢ ኣሎ ተጠቀምትናቱ ግን ኣይኮንና እንተለ ራይ ዝርእሱ ዝኽኣለ ርእስቲ ካልእ እዋን ክንምለሶ ኢና ኤርትራውያን ብፍላይ ብዛዕባ ኣሜሪካ ንዛረብ ስለ ዘለና ነቲ ዘሎ ዕድላት ማዕረ ክንደይ ከምዘይ ንጥቀመሉ መዓት ሓበሬታታት እዩ ዘሎ ብዙሕ ኣይኮንና ናይ ንጥቀመሉን ኢና ዝኾነ ካልኦት ዓሌታት ክጥቀምሉ ብቐረባ ርሑቕ ከይከና ሶማላውያን ብጣዕሚ ተጠቀምቲ ናይ ከምዚ ዕድላት እዮም ኣብ ሓፂር ግዜ ከዓ ዕውት ዝኾነ ሂወት ክመርሑ ትሪኦም ኢኻ እሞኒ እዚ ካልእ መዓልቲ ክንምለሶ ኢና ሕጂ ነታ ዘርዓልናያ ርእስቲ ክንዛዝማ ናይ መወዳእታ ትብሎ ደሊ ተልዩ ክንውዲና ኣቶ ጀርጆ ጽቡቕ ብጣዕሚ የቐኒየለይ ኣብታ መዛዘም እንታይ እኽብል ኤርትራውያን
ተሳተፍቲ ክንከውን ንኽኣል ኤርትራውያን ሓወይ ወይ ሓፍተይ ጥራሕ ኣብዛ ኣሬዳ ናይዚ ስለ ዝኾነ ሆሆልካ ዝውዳእ ዘይኮነ ከም ኤርትራውያን ብሙሉእና ብኸባቢ ተጠርኒፍና እዚ ናይ ማሕበራዊ ህይወት ብድሆታት ዘጋጥመና ዘሎ ሓደ ናቱ መርኣያ ስለ ዝኾነ ኣብ ፖለቲካዊ ህይወትናን ማሕበራዊ ህይወትናን ኣብ ማሕበራዊ ህይወትና ከመይ ጌርና ተሳተፍቲ ንኸውን ኣብ ማሕበራዊ ህይወትና ቅድሜና በኣና ብኸንዛ ዓይነት ኣደዳ ሽግራት ዝሓለፉ ኣበየናይ ዓይነት ናይ ሓያል ኮሚኒቲ መስሪቶምን ማዕቢሎምን ኣለዉ ንዝብል ብርድኢትን ብእምነትን ብኣብነታትን ክንሕዞ ስለ ዘለና ይሕዋትና ኣብ ከምዛ ዓይነት ኣደዳ እንዳኾኑ ሓደ እዞም ድሮ ወረቐቶም ፈሪሞም ንዓድኹም ክትምለሱ ኢኹም ተባሂሎም ኣማኢት ክሳብ 100 ገለን እዮም ወረቐት ተዋሂቦም ዘሎ ክሳብ ሕጂ ካብ ሕጂ እውን ሕማቅ ከይንርኢ ክንፈርሕ ክንከል ኣለና ስለዚ ክንከላኸሎ ንሕና ዘይኮንና ንከላኸሎ ክንሕግዞም እንተደኣ ኮይና እንታይ ክንገብር ኣለና ጠበቃታት ብእስር ቤታት መልክዕ ከይዶም ክርእይዎ ዝኽእሉ ኩነታት ተደኣ ፈጢርና ምክንያቱ መጀመርያ ጠጠው ከነብሎ ንኽእል እዚ ጉዳይ እቲ ሓንቲ ናይ ነፍሲ ወከፍ ጉዳይ ክረኣየሉ ዝኽእል ባይታ ናይ ምፍጣር ንምፍጣር ከኣኒ ጠበቃታት ክኢላታት ጠበቃታት ክእለ ዘለዎም ነቲ ጉዳይ ክርእይዎ ርእዮም ከዓ እዝን ጌጋታት ተገይሩ ዝብል እምነት ስለ ዘለና እቲ ጉዳይ ክረኣይ ኣለዎ ዝብል ናይ ምኽፋት ተኽእሎ ክህሉ እንተደኣ ኮይኑ ምስሊ ኣሕዋትና ዶ ክንብል ኣለና እዚ ማለት እዚ ቀዳማይ ኣብ ኣፍደገ ጥፍኣት ዘለዉ ኣብ ኣፍደገ ናይ ምስጓጉ ዘለዉ ንብል ኣለና ኣብቲ ካልኣይ ኤርትራውያን ኣብ እስር ቤታት ዘለኹም መጀመርያ ነቲ ጉዳይ ጠበቃ ሒዝኩም ንጉዳይኩም ክተብሉ ብሸለልትነት ከይንሪኦ ተርጎምቲ ናይ ብሓቂ ነቲ ትብልዎ ዘለኹም ዝትርጉመልኩም ብቕዓት ዘለዎ ሰብ ምዃኑ መሚኹም ፍለጡ እንድሕር ዳ ቅሩብ ሰጋእ ዝብለኩም ኮይኑ መሰል ስለ ዘለካ እዚ ሰብ እዚ ኣብ ምትርጓም ብቕዓት ኣለዎ ኢለ ኣምነነ ዝኣክል ብቕዓት ዘለዎ ሰብ ኣምፅሎ ኢልካ ክትሓትት ሰልካ እዩ ካልኣይ ወረቐትካ ብግቡእ ከተእቱ ዝተሓጋገዝ ክትገብር እዞም ካውንስሊንግ ሰርቪስ ክወሃበካ ነቲ ኩሉ ሓለፋታት እውን ዘይንጥቀመሉ ስለ ዝኾንና ኣብዚ ከዓ ፀገም ኣለና እታ መጨረሻ ክብላ ዝደሊ ኤርትራውያን ብኮሚኒቲ ምጥርናፍ ማለት ረብሓ ናይ ኮሚኒቲ ኣገልግሎት ናይ ነፃ ንህዝብና ምግልጋል ስለ ዝኾነ በዚ ዘለናዮ ክንከይድ ዘይኮነስ ካብ ዘለናዮ ብዝለዓለ ነዞም ቆልዑ እዚኦም ንኻልኦት ንባዕልና ኣብ ምስ ወከፍ ከባቢና ናይ ኢሚግሬሽን ፀገማት ዘጋጥሞም ክንደይ ኮለል ዝብሉ ናይ ወርክ ፐርሚት ንባዕላታ ናይ ስራሕ ንፈልጥና ኣብ ዓመት ኤክስፓየር ከም ትኸውን ነዚ ጉዳይ እዚ ባዕልና ክንገብረሎም ኣይካልና ኮሚኒቲ ዳ እሞ እንታይ ነዚ ሎ ናይ ግሪን ካርድ ክንገብር ከለና ትናይ ካልእ እዚ ብሓፈሻ እንታይ ይኹን ደለ ናይ እንቋዕ ደሓን መጻኹም ዝብል ፍናን ዘለዎ ኣብነታዊ መሪሕ ዝፃወት ኮሚኒቲ እንተደኣ ጌርና እታ ባይታ ናይ ፍቅሪ እታ ባይታ ናይ ሕውነት እታ ባይታ ናይ ልውህናትን መተባብዕን ባይታ እታ እንቋዕ ደሓን መጻኹም ዌልካሚንግ ሰንተር ትብል ኣብ ነፍሲ ወከፍ ኮሚኒቲ እንተትግበር ኣባና ዘሎ መርኣያ ኣባና ዘሎ ኣብነት ሰረት ተኺልና ፅባሕ ጎድናትካ ዳ እምበር ኣንጻርካ ወይ ተጻይካ ኮይኑ ክቃወመካ እውን ኣይትሪኦን ኢኻ እሞ ኣብ ማሕበራዊ ህይወትና ብሓባር ንዋሳሉ ባይታ ናይ ምግባር ደጊማ ክፅዋዓኩም ፈቱ يقنلي أنا وناتو جورجو خمس زلكا حصرت جزية تصابيب كان ذهب كان حبريتا بشم سمعت ردي الرنا يمسكنكا يقنلي كبرتي هابلي كوبرا سمعت ردي الرنا بزعباتيني إرتراويان حتى عقبة أمريكا أبيت مأسرتن كبيت مأسرت وزا أنزلو أقاد إمام زلو نايمس قوق حدقا بزملكت مسآتو جورجو قبرس اللاسي زقبور كوك على مطيق أبزو تودي له بخال مدب كنا رخبينا كساب شعو سنايكني